ብሽም የሱስ ፕሮግራምና ንጅምሮ ኣለና። ቅዱስ ቅዱስ ሕያዋይ ዝኾንካ እግዚኣብሔር ኣቦ ንባርኸካን ነመስግነካን ኣለና። ክሳዕ ሕጂ እውን እግዚኣብሔር ኣቦ ብሓይሊ፣ ብጸጋ፣ ብኽእለት ስለዘብጻሕካና ተመስገን ንብለካ። ሃሌሉያ። እግዚኣብሔር ኣቦ ንዓና ብሉጽ ኢኻ። ሃሌሉያ። ተመስገን ንብለካ። ሃሌሉያ። እግዚኣብሔር ኣቦ ናይ ሎማዓንቲ ፕሮግራምና ክትሓልፉ ቅድሜና ንጽሊ። መዝሙርና ጸሎትና እግዚኣብሔር ኣቦ ባዕልኻ ክትሓልፎ ንጽሊ ኣለና። ኣብ ማእከልና ክትርከብ እግዚኣብሔር ኣቦ ንጽሊ። ሃሌሉያ። ተመስገን ንብለካ እግዚኣብሔር ኣቦ። ኣብ ህይወትና ብሉጽ ስለ ዝኾንካ እግዚኣብሔር ኣቦ፣ ተኣምራት ትገብር ኣምላኽ ስለ ዝኾንካ፣ ሃሌሉያ፣ ተመስገን ንብለካ። ብዘይካ ምስጋና እግዚኣብሔር ኣቦ ካልእ ነቕርቦ የብልናን። ተመስገን ግን ንብለካ ደጋጊምና እግዚኣብሔር፣ ተመስገን ንብለካ ደጋጊምና። ሃሌሉያ። ኣብ ውሽጥና ዝመልአ ውዳሴ እግዚኣብሔር ኣቦ ንህብ ንዓኻ። ሃሌሉያ። ኣብ ኩሉ ህይወትና እግዚኣብሔር ብሉጽ ስለ ዝኾንካ፣ ኣብ ህይወትና ብሉጽ ስለ ዝኾንካ፣ ኣብ ውሽጥና ብሉጽ ስለ ዝኾንካ፣ ኣብ ትምህርትና፣ ኣብ ስራሕና ብሉጽ ስለ ዝኾንካ እግዚኣብሔር ተመስገን ንብለካ። ሃሌሉያ። ሃሌሉያ። ተመስገን እናበልና ክንዝምረልካ እግዚኣብሔር ኣቦ ክእለት ስለዝሃብካና ነመስግነካ። ሃሌሉያ። ሃሌሉያ። ተመስገን ይበለካ። ብሉጽ እዩ እግዚኣብሔር ንዓይ ግብርታትካ፣ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝመልአ ውዳሴ ንዓኻ። ተመስገን፣ ተመስገን፣ ተመስገን ይብለካ። እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? ኣብቲ መስቀል ንዓይ ዝተገብረ ግብሪ ፈጺመ ኣይርስዖን፣ ኮነ ለይቲ ቀትሪ። ቃላት ተመሪጾም ዋላ ተርተበሉ፣ ነቲ ድንቂ ስርሑ ኣይበቕዑን ክነግሩ። ውዕለቱን ምሕረቱን ኩሉ እናዘከርኩ፣ ምስጋናን ኣምልኾን ወትሩ እናቕረብኩ፣ ካልእ እንታይ ኣሎኒ ንዑ ዘቕርበሉ? ስለ ሳህሉ ኢለ እውን ይውደስ ንስሙ። መዓሙቁ ጥበቡን ፍልጠቱን ባሰሩን ኣይርከብ መንገዱ። ኣሳብ ኩሉ ይባርኹ ስሙ። ኣብ ኣኽራን ኪሩቤል ዝነብር ዝፋኑ፣ ዘሎን ዝነበረን ህያው ኤልሻዳይ እዩ። ኣብ ኣኽራን ኪሩቤል ዝነብር ዝፋኑ፣ ዘሎን ዝነበረን ህያው ኤልሻዳይ እዩ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታ ካብ ኩሉ ንላዕሊ፣ ንላዕሊ። ካባኻ ዝፈሊ ኩነታት ተኾነ፣ ጸላኢ ከም ውሒዝ ደሪኹ ተመጸ፣ የሱስ ካብ ኩሉ ንላዕሊ። ብብዝሒ ማእሰርቲ ዋላ ተቐሰልኩ፣ ንስምካ ክጸውዕ ክብሪ ካብ ረኸብኩ፣ የሱስ ካብ ኩሉ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። መስኮተይ ንላዕሊ ንዓኻ እየ ዝጽበ፣ ኢየሱስ ካብ ኩሉ ንላዕሊ። ነገስታት በርቲዖም ልዕለይ ተተስኡ፣ እቲ ፈቃር ኣምላኸይ ልዕሊ ሓያላን እዩ፣ ኢየሱስ ካብ ኩሉ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን ቃላት፣ ኣይትውሰንን ብጠቢባን ጥበብ፣ ኢየሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኢየሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ፣ ኢየሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ብሉጽ እዩ እግዚኣብሔር ንዓይ ግብርታትካ፣ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝመልአ ውዳሴ ንዓኻ፣ ተመስገን፣ ተመስገን፣ ተመስገን ይብለካ። ብሉጽ እዩ እግዚኣብሔር ንዓይ ግብርታትካ፣ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝመልአ ውዳሴ ንዓኻ፣ ተመስገን፣ ተመስገን፣ ተመስገን ይብለካ። እንታይ ክብል ምስጋና ንጎይታይ ክህብ፣ እንታይ ክብል ተመስገን ክብል፣ እንታይ ክብል ምስጋና ንጎይታይ ክህብ፣ እንታይ ክብል ተመስገን ክብል። ጸሓይን ክትወጽእ ብምብራቕ ወገን፣ ምስይ ክብል ድማ ብምዕራብ ትኾን። ማንም ኣይግረምን ብናይ ወትሩ ዑደታ፣ ወርትግ ትፍጽሞ ካብ ጥንቲ ስርዓታ። ነገር ግን ብደቡብ ተትወጽእ ብድንገት፣ ምስ መሲብ ሰሜን ተትኾን ሃንደበት፣ እዚ ድንቂ ነገር ምኾነ ንኹሉ። ንዓይ ግን ኣምላኸይ ልዕሊ ታምራት እዩ እናበልኩ ኣብ ቃሉ ይጽበ። ተገይሩለይ ልቢ ዘይተሓስበ ተፈጺሙ ናይ ምድሓነይ ነገር፣ ካብ ሞት ብምትራፈይ ኣይክእልን ክዝንቶ፣ ካብ ሲኦል ምምላጠይ ቃላት እውን ኣይገልጾን። ካብ ሞት ብምትራፈይ ኣይክእልን ክዝንቶ፣ ካብ ሲኦል ምምላጠይ ቃላት እውን ኣይገልጾን። ካብ ሞት ብምትራፈይ ቃላት እውን ኣይዘንቶ፣ ካብ ሲኦል ምምላጠይ ቃላት እውን ኣይገልጾ። ካብ ሞት ብምትራፈይ ኣይክእልን ክዝንቶ፣ ካብ ሲኦል ምምላጠይ ቃላት እውን ኣይገልጾ። ብሉጽ እዩ እግዚኣብሔር ንዓይ ግብርታትካ፣ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝመልአ ውዳሴ ንዓኻ። ተመስገን፣ ተመስገን፣ ተመስገን ይብለካ። እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? ነቲ ህያው ቃሉ፣ ቃሉ ሃብ ዝብለሉ፣ ናይ ዕለት እንጌራ ይህበኒ ባዕሉ። ኣብቲ ምድሪ በዳ ምንም ኣብ ሳይበሉ፣ ዋሓይ ዘይፈጥር ጎይታ ፍጥረት ኩሉ፣ ንስኻ ምሳይ ኢኻ እሞ ኣይፈርሕን እየ፣ ብየማነይ ጌርካ ኣይክናወጽን እየ። ኣምላኸይ ጎድና ታትኻ ፈልጠኒ፣ እቲ መንገድታ ኸውን ሓረኒ። ኣብዛ ምድሪ ንዓኻ ክነብር ክቡር ስምካ ኣብ ሕሳብ ክኸብር ንሱ እዩ ናይ ምድሓኒ ነገር። ምሕረትካን ሳህልኻን ንዓለም ክነግር፣ ትጥዑም ፍቕርኻ ዘለዓለም ዝነብር። ምሕረትካን ሳህልኻን ንዓለም ክነግር፣ ትጥዑም ፍቕርኻ ዘለዓለም ዝነብር። ምሕረትካን ሳህልኻን ንዓለም ክነግር፣ ትጥዑም ፍቕርኻ ዘለዓለም ዝነብር። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብጠቢባን ጥበብ። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት። ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። ኣይትግመትን ትሰምዕ። ብጠቢባን ጥበብ የሱስ ካብ ኩሉ ንላዕሊ፣ ንላዕሊ። ጎይታይ ካብ ኩሉ ንላዕሊ፣ ንላዕሊ። የሱስ ካብ ኩሉ ንላዕሊ፣ ንላዕሊ። ጎይታ ካብ ኩሉ ንላዕሊ። ተመስገን እብለካ እግዚኣብሔር ኣቦ። ዘይትግመት፣ ዘይትውሰን ስለ ዝኾንካ እግዚኣብሔር ኣቦ ተመስገን እብለካ። ሃሌሉያ። ብብዝሒ ቃላት ብኣእምሮ ሰባት እግዚኣብሔር ኣቦ ዘይትግለጽ፣ ዘይትግመት ስለ ዝኾንካ። ሃሌሉያ። የሱስ ካብ ኩሉ ንላዕሊ ንብለካ። ሃሌሉያ። ተመስገን ንብለካ እግዚኣብሔር ኣቦ። ክብሪ ንኣምላኽ ይኹን። ጎይታ ብረኽ ኣብልክን። እግዚኣብሔር ይመስገን። ክንጽሊ ኢና፣ ናብ ቃል እግዚኣብሔር ኣምላኽ ክንሓልፍ ኢና። ጎይታ ይባርኽኩም መዘመራን። ድሕሪ ነዊሕ ግዜ ኢና ሕጂ ንረአ ዘለና። ድሕሪ ሰለስተ ሰሙን ኣቢሉ ይኸውን። ብምኽንያት ኣገልግሎት ኣብ መገሻ ቀንየ፣ ሕጂ ግን ተመሊሰ ኣለኹ ብሰላም። እግዚኣብሔር ረዲኡኒ። ሳላ ጸሎትኩም ኩልኻትኩም ቅዱሳን ብሰላም ተመሊሰ ኣለኹ። ክብሪ ንእግዚኣብሔር ይኹን። ኣብቲ ዝሓለፈ ደው ዝበልናዮ ካብኡ ቀጺልና ትምህርትና ክንቅጽል ኢና። እቲ ሒዝናዮ ዘለና ክፍሊ ትምህርቲ ኣብ ግብሪ ሃዋርያት እዩ። እቲ ካልኣይ ክፋል ኣብ ምዕራፍ 17 ኢና በጺሕና ዘለና። ካብ ጥቕሲ 16 ጀሚርና ስጋዕ ጥቕሲ 29 ዘሎ ከነንብቦ ኢና እሞ፣ ምስ ኣንበብና ብጸሎት ጸሊና ናብቲ ትንተና ክንከይድ ኢና። ክብሪ ንእግዚኣብሔር ይኹን። እቲ ቃል ከምዚ ይብል፣ ጳውሎስ ድማ ኣብ ኣቴና ክጽበዮም ከሎ፣ እታ ከተማ ጣዖታት መሊኣ ምስ ረኣየ ብመንፈሱ ተቓጸለ። ስለዚ ኣብ ቤት ጸሎት ምስ ኣይሁድን ምስቶም ፈራህቲ ኣምላኽን ኩሉ መዓልቲ ድማ ኣብ ዕዳጋ ምስ ዝረኸቦምን ይዘራረብ ነበረ። ሓያሎ ፊሎሶፋት ከኣ ካብ ኤጲቄሮስን ኣስጦይኮስን ምስኡ ጸመዱ። ገሊኦም ከኣ፣ "እዚ ዓጃው እንታይ ክብል ኮን እዩ ዝደሊ ዘሎ?" በሉ። ገሊኦም ድማ፣ "ብናይ የሱስን ትንሳኤን ስለ ዝሰበኸሎም፣ ብሓድስቲ ኣማልኽቲ ዝምህር ዘሎ ደኣ ይመስል" በሉ። ጋሻ ነገር ኣብ እዝንና ተስምዓና ኣሎኻ እሞ፣ እዚ ንስኻ እትዛረቦ ሓድሽ ትምህርትስ እንታይ ምዃኑ ክንፈልጦ ዶ ይከኣለና እዩ? እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣሎና እናበሉ ድማ ሒዞም ናብ ኣርዮስፋጎስ ወሰድዎ። ኩሎም ሰብ ኣቴና ኣብኣ ዝነብሩ ጓኖትን ብዘይ ንሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእሲ ግዜ ኣይነበሮምን። ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ "ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዞርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ እዚ ኸይፈለጥኩም እተምልኽዎ ዘለኹም ንኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎ ዝገበረ ኣምላኽ፣ ንሱ ጐይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸት መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ "ንሕና ካብ ዓሌት ኣምላኽ ኢና" ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ዝነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባበሪኦም ድማ ውሱን ዘመንን ድቡብ ደረትን ሓገገሎም። እምበኣርስኸ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ዝመስል ክንሓስቦ ኣይግብኣናን እዩ ኢሉ ይዛረብ። ሓጺር ጸሎት ክንጽሊ ኢና፣ ናብቲ ትምህርትና ክንከይድ ኢና። ኦ ጐይታ፣ በዛ ሰዓት እዚኣ ኣብ ቅድሜኻ ንቐርብ ኣለና። የሱስ፣ ከማኻ ዝበለ ዓቢ፣ ከማኻ ዝበለ ልዑል የለን። ካብ ኩሉ ንላዕሊ ኢኻ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ሕጂ ድማ ኦ ጐይታ፣ ኣብ ማእከልና ተረኺብካ ብርሃን ቃልካ ከተብርሃልና፣ ኣብ ቃልካ ተሰዊሩ ዘሎ ምስጢር ክትገልጸልና፣ ከተፍልጠና፣ እታ ክንከደላ ዝግብኣና መገዲ ከተርእየና፣ እግዚኣብሔር ኣምላኽ፣ ንቓልካ ክንምርምሮ ከሎናሲ፣ እግዚኣብሔር ቃልካ እናዘለለ ብልብና ክኣቱ፣ ዘይርሳዕ ኮይኑ ኣብ ጽላት ልብና ክውቀጥ ብስም ኢየሱስ ክርስቶስ ንጽሊ። መንፈስ ቅዱስ ኣብ ማእከልና ኹን፣ ንስኻ ምርሓና። ጐይታ፣ ኣባኻ ንውከል፣ ኣብ ርእስና ኣይንውከልን፣ ኣባኻ ንእመን። እግዚኣብሔር መሃረና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን፣ ብሽም የሱስ። ኣሜን። ኣብ ዝሓለፈ ግዜ ከም ዝረኣናዮ፣ ጳውሎስ ናብ ኣቴንስ ከም ዝመጸ፣ ካብ ተሰሎንቄ፣ ኣብ ተሰሎንቄ ኣዝዩ ከቢድ መከራ ክወርዶ ምዃኑ ምስ ፈለጠ፣ ክቐትልዎ ኢሎም ተማኺሮም ክደልይዎ ምስ ጀመሩ፣ ካብ ተሰሎንቄ ሃዲሙ ናብ ኣቴንስ ናይ ግሪኽ ከም ዝመጸ ርኢና። እቶም መገላግልቱ ጢሞቴዎስን ሲላስን ግና ኣብ ተሰሎንቄ ከም ዝተረፉ፣ ደሓር ግና ቀልጢፎም ንኣቴንስ ከርክብዎ ጻውዒት ከም ዝለኣኸሎም፣ ንሳቶም ክሳዕ ዝመጹ ግና ኣብ ኣቴንስ እናዞረ ንዝረኸቦም ዘበለ ኸኣ ወንጌል መንግስቲ ኣምላኽ እናሰበኸ፣ ኣብቲ መቓድሶም ከኣ ክዘውር ከሎ ዝረኣዮ ነገር እንታይ ከም ዝኾነ፣ ጓኖት ኣማልኽቲ ጣኦታት በብዓይነቶም ኣብኡ ከም ዝረኣየ፣ ብፍላይ ግና ሓደ ኣብቲ ቤት መቕደስ ዝነበረ መሰውኢ ንዘይተፈልጠ ኣምላኽ ዝብል ጽሑፍ ዘለዎ ከም ዝረኸበ ኢና ንርኢ። ድሕሪኡ ነቶም ፊሎሶፈራት ናይ ግሪኽ ኣብ ኣርዮስፋጎስ ዝተባህለ ከረን ወይ ጎቦ ኣብኡ ኮይኑ ክሰብከሎም ከም ዝዓደምዎ፣ እሞ ኣብኡ ኮይኑ ዝሰበኸሎም ከኣ እንታይ ከም ዝኾነ ኣብ ዝሓለፈ ጀሚርናዮ ኔርና። ኣብ ጥቕሲ 19ን 20ን፣ ጋሻ ነገር ኣብ ኣእዛንና ተስምዓና ኣሎኻ እሞ፣ እዚ ንስኻ እትዛረቦ ሓድሽ ትምህርትስ እንታይ ምዃኑ ክንፈልጦ ዶ ይከኣለና እዩ? እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣሎና እናበሉ ድማ ሒዞም ናብ ኣርዮስፋጎስ ወሰድዎ። ኣብቲ ዝከራኸርሉ ዝማጎትሉ ጎቦ ኣርዮስፋጎስ ወሲዶም፣ "ንገረና፣ እንታይ ኢኻ ትብል ዘለኻ?" ኢሎም ከም ዝሓተትዎ ርኢና ኣለና። ሃዋርያ ጳውሎስ ኣብቲ ጎቦ ኣርዮስፋጎስ ኮይኑ ነቶም ፊሎሶፈራት ግሪኽ ዝሰበኾ ስብከት ድማ ኣብቲ ንሳቶም ንዘይተፈልጠ ኣምላኽ ኢሎም ዝጸውዕዎ፣ እቲ ዘይተፈልጠ ኣምላኽ ኢሎም ዝጽውዕዎ ኣምላኽ ንሱ መን ምዃኑ እዩ ከፍልጦም ሃዋርያ ጳውሎስ ጽዒቱ። ኣርእስቲ ስብከቱ ኣብቲ ኣርዮስፋጎስ ዝሰበኾ ማለት እዩ። ሃዋርያ ጳውሎስ ነቲ ዘይተፈልጠ ኣምላኽ ምፍላጥ ዝብል ኣርእስቲ እዩ ዝነበረ እቲ ናይ ስብከቱ። እዚ ዘይተፈልጠ ኣምላኽ ምፍላጥ ዝብል ሓረግ ድማ ኣብ ውሽጡ ሰለስተ ዓበይቲ ነገራት ኣጠቓሊሉ ዝሓዘ እዩ ነይሩ እቲ ስብከቱ። እዚ ንዘይተፈልጠ ኣምላኽ ምፍላጥ ዝብል ኣርእስቲ ድማ እዞም ዝስዕቡ ሰለስተ ነገራት ኣብ ውሽጡ ሒዙ ነበረ። ቀዳማይ፣ ኣምላኽ እንታይ ከም ዝኾነ ምፍላጥ። ቀዳማይ፣ ኣምላኽ እንታይ እዩ ዝብል ኣርእስቲ ሒዙ እዩ ዝሰበኸሎም። ካልኣይ፣ ኣምላኽ መን ምዃኑ ከፍልጦም ጽዒቱ። እቲ ሳልሳይ ድማ ኣምላኽ እንታይ ከም ተዛረበ ከፍልጦም ጽዒቱ። እዚ በብሓደ ሰለስቲኡ ተር ኢልና ክንሪኦ ኢና። ቀዳማይ፣ ኣምላኽ እንታይ እዩ ዝብል፣ ኣምላኽ እንታይ ከም ዝኾነ ምፍላጥ ዝብል ክንሪኦ ኢና። ኣብ ጥቕሲ 22 23 ሃዋርያ ጳውሎስ ከምዚ ገይሩ ብዛዕባ ኣምላኽ ነጊርዎም ኣሎ። ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። ጥቕሲ 23፣ እናዘርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ፣ እዚ ኸይፈለጥኩም እተምልኽዎ ዘለኹም ኣምላኽ ንእኡ እነግረኩም ኣለኹ ኢሉ፣ ብዛዕባ እቲ ዘይተፈልጠ ኣምላኽ ክፈልጥዎ፣ መን ምዃኑ ክፈልጥዎ፣ እንታይ ምዃኑ ክፈልጥዎ ክገልጸሎም ጀመረ። ሰብ ኣቴንስ ብምስትውዓል ኮነ ብዘይምስትውዓል ሓደ ዘይተፈልጠ ኣምላኽ ከም ዘሎ ብውሽጦም ይርድኦም ነበረ። በዚ ምኽንያት እዚ ድማ ኣብቲ ኣብ መቓድሶም ዝነበረ መሰውኢ ንዘይተፈልጠ ኣምላኽ ኢሎም ጸሓፉ። እዚ ሓደ ዘይተፈልጠ ኣምላኽ ኣሎ ዝብል እምነቶም ድማ እቲ ቀዳማይ ርድኢት ናብቲ ሓቀኛ ኣምላኽ ዝመርሕ ስጉምቲ እዩ ዝነበረ። እቶም ንህላውነት ኣምላኽ ፈትዮም ረድዮም ዝኽሕዱ ሰባት ንህያው ኣምላኽ ክፈልጥዎ ፈጺሞም ኣይክእሉን እዮም። ምኽንያቱ ንሳቶም ባዕላቶም ፈትዮም ብምርጭኦም ነቲ ኣእምሮኦም ብዛዕባ ኣምላኽ ከይርዳእ ስለ ዝዓጸውዎ ኣብ ምርዳእን ምፍላጥን እቲ ኣምላኽ ክመጹ ኣይክእሉን እዮም። እቲ ንህላውነት ኣምላኽ ክኽሕዱ ምኽንያት ዝኾኖም ድማ ነቲ ምስክር ህላውነቱ ዝገልጽ ኣብ ቅድሚ ዓይኖም ተቐጂሉ ዘሎ እጹብን ድንቅን ፍጥረቱ ወይ ግብረ ኣእዳው ዝኾነ ክቕበልዎ ስለ ዘይደለዩ እዩ። እቲ ካልኣይ ምኽንያት ድማ ነቲ ኣብ ውሽጦም ዘሎ ኣምላኽ ዝደኮኖ ሕልና ዝበሃል ብዛዕባ ህላወ ኣምላኽ ዝምስክረሎም ጸቒጦምን ዓቢጦምን ሒዞም ብናቶም ድልየት ክኸዱ ስለ ዝደለዩ እዮም። እቲ ቀዳማይ ረቋሒ ንኣምላኽ እንፈልጠሉ መገዲ ድማ እቲ ብህላውነት ሓቀኛ ኣምላኽ ምእማን እዩ። ቀዳማይ ረቋሒ ንኣምላኽ ክፈልጥ ዝደሊ መጀመርያ ኣምላኽ ከም ዘሎ ክፈልጥ፣ ኣምላኽ ከም ዘሎ ክኣምን ይግብኦ። እዚ ኸይገበረ ናብ ምፍላጥ ኣምላኽ ክመጽእ ኣዝዩ ጭንቂ እዩ። ነዚ ሓቂ እዚ ድማ መጽሓፍ ቅዱስ ከምዚ ገይሩ ይነግረና። ድሕሪ እቲ ህላውነት ኣምላኽ ምእማን ድማ እቲ ብግብሩ ዝፍለጥ ኣምላኽ ዘይረአ ባህሪኡ ነቲ ዝኣመኖ ሰብ ምእንቲ ክፈልጦ ርእሱ እግዚኣብሔር ይገልጸሉ እዩ። ኣብ ዕብራውያን ምዕራፍ 11 ጥቕሲ 6 ነዚ ሓቂ ነጊሩና ኣሎ። ከምዚ ክብል፣ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ ይብለና። እዚ ጥቕሲ እዚ ቅርብ ኢልና እንተረኣናዮ፣ ንኣምላኽ ክፈልጦ ዝደሊ ሰብ ቅድም ቀዳድም ክገብሮ ዘለዎ ነገር እንታይ ከም ዝኾነ እዩ ዘፍልጠና። እቲ ቅድም ቀዳድም ክገብሮ ዘለዎ ነገር ድማ ብህላውነት ኣምላኽ ምእማን እዩ። ኣምላኽ ፈሊጥካ ኣይኮንካን እትኣምኖ፣ ኣምላኽ ኣሚንካ ኢኻ እትፈልጦ። ብህላውነት ኣምላኽ ኣሚንካ ናብ ኣምላኽ ምምጻእ ድማ ኣምላኽ ባዕሉ ርእሱ ይገልጸልካ እሞ ብፍልጠት ኣምላኽ እናወሰኽካን እናዓበኻን ትኸይድ። ኣብነት ክኾነና ንዘየሎ መወዳእታ፣ ንዘየሎ ደስቲኔሽን ክበጽሖ እየ ኢሉ ጉዕዞ ዝጅምር ዋላ ሓደ ሰብ የለን። ከምኡ ድማ ብህላውነት ኣምላኽ ዘይኣምን ሰብ ንኣምላኽ ክፈልጦ እየ ኢሉ ክብገስ ኣይክእልን እዩ፣ ፈጺሙ ኸኣ ክፈልጦ ኣይክእልን እዩ። እቲ ብህላውነት ኣምላኽ ምእማን እምበኣር እቲ ቅድመ ኩነት ወይ እቲ ቀዳማይ ረቋሒ ናብ ምፍላጥ ኣምላኽ ዝመርሕ ምዃኑ ንሓዞ። ኣምላኽ እንታይ እዩ? ኣምላኽ እንታይ እዩ ዝብል ሕቶ ንምምላስ፣ እቶም ኣቦታት እምነት ኩሎም ተምሃሮ መጽሓፍ ቅዱስ በብዘመኑ ብዙሕ ጻዕርን ምርምርን ገይሮም እዮም። እንታይ እዩ ኣምላኽ? እቲ ኣብ መወዳእታ ዝሃብዎ መግለጺ ድማ ኣብቲ ናይ ዌስትሚኒስተር ተኣምኖ ሕጽር ብዝበለ ኣዝዩ ገላጺ ብዝኾነ ቀሪቡልና ኣሎ። ንሱ ድማ ስዒቡ እንሆ ኣምላኽ እንታይ እዩ ንዝብል ምላሽ፣ እግዚኣብሔር ብእንትናዊ ኣካሉን ብጥበቡን ብሓይሉን ብቅድስንኡን ብፍትሑን ብሰናይነቱን ብሓቅነቱን መንፈስን ወሰን ኣልቦን ዘለዓለማውን ዘይተለዋጥን ኣምላኽ እዩ። ስለዚ ኣምላኽ እንታይ እዩ ወይ ኣምላኽ መን እዩ ንዝበሃል፣ እዚ መግለጺ እዚ መንነት ኣምላኽ፣ እንታይነት ባህሪ ኣምላኽ ይነግረና። እዚ መግለጺ እዚ እንታይነት ኣምላኽ ድማ መጽሓፍ ቅዱስ ዘረጋግጾ መግለጺ እምነት እዩ። እቶም ኣብ መጽሓፍ ቅዱስ ተነጊሮም ዘለዉ መጸውዒ ስማት እግዚኣብሔር ነቲ መሰረታዊ እንታይነት ባህሪ ኣምላኽ ሕመረቱን ገሊጾም እዮም ዝነግሩና። እቶም ንእግዚኣብሔር ዝተዋህቡ ስማት፣ እቶም እግዚኣብሔር ዝጽውዓሎም ስማት ኩሎም እግዚኣብሔር ባህርያዊ መንነቱ መን ከም ዝኾነ ዝገልጹ ስማት ምዃኖም ኣብቲ ቃል ኣምላኽ ተነጊሩና ኣሎ። ስለዚ እቲ ሽሙ መንነቱ ዝገልጽ ምዃኑ ነቕልበሉ። ቀዳማይ፣ እቲ እግዚኣብሔር ተተርጒሙ ዘሎ የሆዋ ዝብል ቀንዲ ስም እግዚኣብሔር ኣብ ዘጸኣት ምዕራፍ 3 ጥቕሲ 13ን ጥቕሲ 14ን ዘሎ፣ እዚ ስሙ እዚ ድማ ብርእሱ ህይወት ዘላቶ፣ ብርእሱ ዝነብር ኣምላኽ ምዃኑ ዝሕብር ስሙ እዩ። ካልኣይ ሽሙ እቲ ኣምላኽ ተተርጒሙ ዘሎ ኤሎሂም ዝበሃል ስሙ እዩ። እዚ ስሙ እዚ ድማ መግለጺ መዝነቱ ዝኾነ ስሙ እዩ። ኣብ ዘፍጥረት ምዕራፍ 1 ጥቕሲ 1 ድማ ንረኽቦ። ኣምላኽ ብመጀመርታ ሰማይን ምድርን ፈጠረ ኢሉ ኣምላኽ ኢልዎ ኣሎ። ኤሎሂም። እዚ ኤሎሂም ዝብል ስሙ እዚ ኸኣ ብርቱዕን ሓያልን በዓል ስልጣንን ዝኾነ ኣምላኽ ምዃኑ ዝሕብር ስሙ እዩ። እቲ ሳልሳይ ጎይታ ተተርጒሙ ዘሎ ኣዶናይ ዝበሃል መግለጺ መዝነቱ ዝኾነ ስሙ እዩ። ኣብ ዘጸኣት ምዕራፍ 4 ካብ ጥቕሲ 10 ጀሚርና ከምኡውን ኣብ ጥቕሲ 13 ንረኽቦ። እዚ ስሙ እዚ እውን ጎይታን ገዛእን በዓል ስልጣንን ዝኾነ ኣምላኽ ምዃኑ ዝሕብር ስም እዩ። እቲ ኣሕጽሮት ናይቲ ኤሎሂም ዝብል ሽሙ ኤል ዝበሃል መግለጺ መዝነት ዝኾነ ስሙ ኸኣ ካልእ ቃል እናተለቀቦ ክንገር ከሎ እንታይነት እግዚኣብሔር ይገልጽ እዩ። ቀዳማይ፣ ህያው ኣምላኽ ዝብል ኤል ሓይ ዝበሃል ስሙ እዩ። እዚ ኣብ ኢያሱ ምዕራፍ 3 ጥቕሲ 10 ንረኽቦ። ንሱ ብርእሱ ህይወት ዘላቶ ህያው ኣምላኽ ምዃኑ ዝሕብር መጸውዒ ሽሙ እዩ። ኤል ሓይ ወይ ከዓ ህያው ኣምላኽ፣ ብርእሱ ህይወት ዘላቶ፣ ናይ ህይወት ምንጭን መሰረትን ዝኾነ ኣምላኽ፣ መንነቱ ባህሪ እግዚኣብሔር ዝነግር ሽሙ እዩ። እቲ ካልኣይ ከዓ ዘለዓለማዊ ኣምላኽ ዝብል ኤሎሂም ዖላም ዝብል ካብኡ ዝተተርጎመ እዩ። እቲ ዘለዓለማዊ ኣምላኽ ዝብል ኣብ ኢሳይያስ ምዕራፍ 40 ጥቕሲ 28 ንረኽቦ። እዚ ስሙ እዚ ድማ ንሱ መጀመርታን መወዳእታን ዘይብሉ ወትሪ ህልው ዝኾነ ኣምላኽ ምዃኑ ዝሕብር ሽሙ እዩ። እቲ ኤል ዖላም ዝብል ሽም እግዚኣብሔር። እቲ ሳልሳይ ሽም እግዚኣብሔር ምስ ኤል ተለቂቡ ዝጽውዓሉ ድማ ዝርኢ ኣምላኽ ተተርጒሙ ዘሎ ኤል ሮኦይ ዝበሃል ስሙ እዩ። ኣብ ዘፍጥረት ምዕራፍ 16 ጥቕሲ 13 ዘሎ። እዚ ስሙ እዚ ድማ ንሱ ንኹሉ ዝርእይን ንኹሉ ዝፈልጥን ኣብ ኩሉ ዝርከብን ኣምላኽ ምዃኑ ዝሕብር ስሙ እዩ። እቲ ሓምሻይ ድማ ኩሉ ዝኽእል ተተርጒሙ ዘሎ ኤልሻዳይ ዝበሃል ስሙ እዩ። እዚ ኸዓ ኣብ ዘፍጥረት ምዕራፍ 17 ጥቕሲ 1 ንረኽቦ። እዚ ስሙ እዚ ድማ ንሱ እግዚኣብሔር ኩሉ ዝከኣሎን ወሲድካዮ ዘይውዳእ ምንጪ ዝኾነ ኣምላኽ ምዃኑ ዝሕብር ስሙ እዩ። ሻድሻይ ድማ ሓያል ኣምላኽ ተተርጒሙ ዘሎ ሃኤል ሃጊቦር ዝበሃል ስሙ እዩ። ኣብ ዘዳግም ምዕራፍ 10 ጥቕሲ 17 ንረኽቦ። እዚ ስሙ እዚ ድማ ንሱ እቲ ኩሉ ክገብር ዝከኣሎ ኩሉ ገባሪ ዝኾነ ኣምላኽ ምዃኑ ዝሕብር ሽሙ እዩ። እቲ ሻብዓይ ናይ መወዳእታ እቲ ቀናእ ኣምላኽ ተተርጒሙ ዘሎ ኤል ቃናኦ ዝበሃል ስሙ እዩ። ኣብ ኢያሱ ምዕራፍ 24 ጥቕሲ 19 ድማ ንረኽቦ። እዚ ስሙ እዚ ድማ ንሱ ብንጽህና እሙን ኮይኑ ኪዳን ዝሕሉ፣ ከምኡውን ነቶም ሰብ ኪዳኑ ዝዕቅብ ኣምላኽ ምዃኑ ዝሕብር ሽሙ ከም ዝኾነ ነቕልበሉ። እዞም ተዘርዚሮም ዘለዉ ስማት ኣምላኽ እዚኣቶም ድማ ገለጽቲ እንታይነት ባህሪ ኣምላኽን መለኮታዊ ግብርታቱን ምዃኖም ግሁድ እዩ። እዞም ዘርዚርናዮም ዘሎና እንታይነት ባህሪ ኣምላኽ ዝገልጹ ስማት ግና ገለ ፍልጠት ደኣ ይህቡና እምበር፣ ነቲ ገሊጽካ ዘይውዳእ ደረት ሰገር ዝኾነ ማእለያ ዘይብሉ ኣምላኽ ብምልኣት ገሊጾም መን ምዃኑ ኣቑሮም ከርእዩናን ከፍልጡናን ኣይከኣሎምን እዩ። እግዚኣብሔር መወዳእታ ዘይብሉ፣ መዐቀኒ ዘይብሉ፣ ኣቑርካ ክፍለጥ ዘይከኣል ኣምላኽ ከም ዝኾነ ኣባና ግሁድ እዩ። ኣብቲ ሒዝናዮ ዘለና ግብሪ ሃዋርያት መጽናዕትና ተመሊስና ክንርኢ ከለና፣ ሰብ ኣቴንስ ኣብ መንጎቶም ዝፈልጥዎም ቁጽሪ ዘይብሎም ኣማልኽቶም ሓደ ክበጽሕዎ ዘይከኣሉ ኣምላኽ ከም ዘሎ ብሕልንኦም ይፍለጦም ነበረ። ነዚ ዘይተፈልጠ ኣምላኽ ኢሎም ዝሰመይዎ ድማ ከመይ ገይሮም ከም ዝፈልጥዎን ከም ዝበጽሕዎን ኣይፈልጡን ነበሩ። እሞ ብድብድቡ ንዘይተፈልጠ ኣምላኽ ኢሎም ስም ሃብዎ። ዘይፍለጥ ኣምላኽ ኣሎ፣ ሓደ ክበጽሕዎ ዘይከኣሉ፣ ኣይፍለጥን እዩ ኢሎም ደምዲሞሞ። ኣብቲ ሕልኖም፣ ኣብቲ ውሽጦም ግን ካብቶም ዝሃብዎም ኣማኢት ዝኾኑ ኣማልኽቲ፣ ኣማልኽቲ ፀሓይ፣ ኣማልኽቲ ወርሒ፣ ኣማልኽቲ ኸረን፣ ኣማልኽቲ ንፋስ፣ ኣማልኽቲ ባሕሪ እናበሉ ነዚ ኩሉ ኣማልኽቲ በብዓይነቶም እንስሳታት፣ ነዞም ኩሎም ኣማልኽቲ ሓዊ ገይሮም ክዓግቡ ይከኣሉን። እቲ ውሽጦም ምሉእ ክኸውን ኣይከኣልን። እቲ ኣብ ውሽጦም ዘሎ ሕልና ፈጣሪ ከም ዘለዎም ክግለጽ ዘይክእል ኣምላኽ ከም ዘሎ ኣብቲ ውሽጦም ይምስክረሎም ነበረ እሞ፣ ሓደ ሽሙ ዘይተፈልጠ ኣምላኽ ኣሎ፣ ዘይፍለጥ እዩ ኢሎም ደምዲሞም ዓጽዮሞ ነበሩ። እዚ ኣምላኽ እዚ ግና ዝፍለጥ ኣምላኽ ምዃኑ ሃዋርያ ጳውሎስ መጺኡ፣ እቲ ዘይፍለጥ ኣምላኽ፣ ንዘይተፈልጠ ኣምላኽ ትብልዎ ዘለኹም፣ ክፍለጥ ዝደሊ ዝፍለጥ ኣምላኽ ምዃኑ ክነግረኩም ኢሉ እዩ። ኣብቲ ጎቦ ኣርዮስፋጎስ ነቶም ፊሎሶፈራት ናይ ግሪኽ ክትንትነሎም፣ ክገልጸሎም ዝጀመረ። መጽሓፍ ቅዱስ ነቲ ሓቀኛ ኣምላኽ ወይ ንህያው ኣምላኽ ከመይ ጌርካ ኢኻ ትፈልጦ ዝነግር ውጹእ ሕንጹጽ ወይ ፎርሙላ ኣይነግረናን እዩ፣ ኣይበናን እዩ። ኣምላኽ እዚ ጌርካ፣ እምዚ ጌርካ፣ እዚ ደሚርካ፣ እዚ ኣጉዲልካ እዩ ዝፍለጥ ኢሉ መጽሓፍ ቅዱስ ዝኾነ ዓይነት ፎርሙላ ኣይህበናን እዩ። ግና ዝህበና ኣመት ዝህበና ግና ኣምላኽ በቲ ዝገበሮ ግብሩ ከም ዝፍለጥ ግና መጽሓፍ ቅዱስ ኣጸቢቑ ነጊሩና ኣሎ። ኣብ ሮሜ ክዛረብ ከሎ ምዕራፍ 1 ጥቕሲ 20፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪኡ፣ እዚ ኸኣ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ እዩ ኢሉ። እቲ ካብ ዓለም ፍጥረት ጀሚሩ፣ ካብ ፍጥረት ዓለም ጀሚሩ፣ ካብ መጀመርያ ኣትሒዙ ብግብሩ ዝፍለጥ፣ ብግብሩ፣ ኣብቲ ግብሩ ሓይሉ ይረአ፣ ኣብቲ ግብሩ መለኮታዊ ባህሪኡ ይረአ፣ ኣብቲ ግብሩ ዘለኣለማውነቱ ይረአ፣ ኣጸቢቑ ይረአ እዩ። ብግብሩ እዩ እግዚኣብሔር ዝፍለጥ ኢሉ ኣብኡ ገሊጹልና ኣሎ። ኣምላኽ እቲ እንታይነት ባህሪኡ በቲ ባዕሉ ንሰብ ዝሃቦ ምግላጽን እምነትን ጥራይ ከም ዝፍለጥ እዩ ኣብ ቃሉ ወሲኹ ዝነግረና። ኣብቲ ዓንተወይ ዝጠቐስናዮ ኣብ ዕብራውያን ምዕራፍ 11 ጥቕሲ 6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እብል። ብዘይ እምነት ኣምላኽ ክፍለጥ ኣይከኣልን እዩ። እቲ እምነት ከኣ እቲ ናብ ኣምላኽ ክመጽእ ዝደሊ፣ ንኣምላኽ ክፈልጦ ዝደሊ፣ ንሱ ከም ዘሎን ነቶም ዝደልይዎ ኸኣ ዓስቢ ከም ዝህቦምን ክኣምን ይግብኦ ኢሉ ብህላውነት ኣምላኽ መጀመርያ ምእማን እቲ ቀዳማይ ረቋሒ ናብ ምፍላጥ ኣምላኽ ዝወስደካ ቀዳማይ ስጉምቲ ምዃኑ ይነግር። እዛ ኣብዚ ንዛረበላ ዘሎና እምነት ናብ ፍልጠት ኣምላኽ ትመርሓካ እምነት ሓቀኛ እምነት እያ። እዛ እምነት እዚኣ ድማ ኣብ ባዶ ጠልጠል ዝበለት እምነት ኣይኮነትን። እዛ እምነት እዚኣስ መሰረታ ሓቂ ዝገበረት፣ ኣብ ሓቂ እተደገፈት እምነት እያ። ማለት ኣምላኽ ኣሎ ዝብል ሓቂ ኣብኡ ተደጊፋ ደው እትብል እምነት እያ። ብርግጽ ሓቀኛ ሳይንስ ንህላውነት ኣምላኽ ዘረጋግጽ እኳ እንተኾነ፣ ብመገዲ ሳይንስ እውን ተመራሚርካ ኣምላኽ ኣይብጻሕን እዩ። መጽሓፍ ቅዱስ ንህላውነት ኣምላኽ ዘረጋግጸሉ ጽኑዓት መርትዖታት የቕርበልና እዩ። ብደገ ዝረኣዩን ንኹሎም ህዋሳትና ኣውፊርና፣ መርሚርና፣ ፈቲንና ንህላውነት ኣምላኽ ከነረጋግጽ እንኽእል ኢና። ከነረጋግጸሎም እንኽእል ነገራት እውን ኣለውና። እቲ ብዓይንና እንሪኦን በእዳውና እነሉ ጋላክሲ፣ እዛ ዘለናያ እንነብረላ ዘለና ምድሪ፣ ጸሓይን ወርሕን ከዋኽብትን፣ እዚኣቶም ግብረ ኣእዳው እዮም እሞ፣ ክብሪ ኣምላኽ ከኣ የዘንትዉ። እግዚኣብሔር ፈጣሪ ከም ዘሎ እቶም ፍጡራት ኩሎም ይነግሩ እዮም ይብለና። ካልእ ብደገ ጥራይ ዘይኮነ፣ ኣብ ውሽጥና ብኣምላኽ እተደኮነ ህላውነት ኣምላኽ ዝነግረናን ዘረጋግጸልናን ሕልና ዝበሃል ቅኑዕን ጌጋን ፈልዩ ዘፍልጠና ምስክር ኣምላኽ ዝኾነ ኣብ ውሽጥና እግዚኣብሔር ዝደኮኖ ኣሎና። ብዛዕባ እዚ እውን ሃዋርያ ጳውሎስ ኣብቲ ናብ ሮሜ ዝጸሓፎ መልእኽቱ ከምዚ ኢሉ ኣሎ፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመጻ ዘበለ ኩሉን ነቲ ሓቂ ብዓመጻ ኣብ ዝኸድንዎ ሰባት ይግለጽ እዩ። ኣምላኽ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ ይብለና። ኣብዚ ክነግረና ከሎ ነቲ ሓቂ ብዓመፃ ዝኸድንዎ ኣምላኽ ገሊጹሎም ከሎ፣ ህላውነቱ ነጊርዎም ከሎ፣ ኣብ ውሽጦም ሓቂ ኣምላኽ ዝነግር ሕልንኦም እናተዛረቦም ከሎ፣ ንሳቶም ግና ብዓመፅ ነቲ ዝዛረቦም ሕልንኦም ጓዕጺጾም፣ ጸቒጦም፣ ዓፊኖም ሒዞም ክሰምዕዎ እምቢ ይብሉ። እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ ከሎ፣ ንሳቶም ግና ነቲ ሓቂ ብዓመፅ ይኸድንዎ ኢሉና ኣሎ። ስለዚ ሕልና ዝበሃል ህላውነት ኣምላኽ ዝምስክር ኣብ ውሽጢ ሰባት እተደኮነ ከም ዘሎ ሃዋርያ ጳውሎስ ኣብዚ ምዕራፍ 1 ጥቕሲ 19 ሮሜ ነጊሩና ኣሎ። እቲ ሳልሳይ ህላውነት ኣምላኽ ዘረጋግጸልና ድማ እቲ ሕጊ ጠንቅን ሳዕቤንን ወይ ጠንቅን ውጽኢትን፣ the law of cause and effect ዝበሃል መጽናዕቲ እዩ። ኣብነት ጠንቅን ውጽኢትን ክኾነና ንፋስን ውጽኢቱን ምርኣይ እኹል እዩ። ንፋስ ክነፍስ ከሎ ካበይ ከም ዝብገስን ናበይ እውን ከም ዝኸይድን ኣይንፈልጦን ኢና። ነቶም ንፋስ ዝገብሮም ብምርኣይ ግና ንፋስ ይነፍስ ከም ዘሎን ናበይ ገጹ ኣቢሉ ይነፍስ ከም ዘሎን ክንፈልጥ ይከኣለና እዩ። ኣእዋም በቲ ንፋስ ሰሰው ክብሉ ከለዉ፣ እቲ ሰሰው ምባሎም ወይ ናብ ሓደ ወገን ምቕናኖም ውጽኢት እቲ ዝነፍስ ዘሎ ንፋስ ምዃኑ ንምርድኡ ዘጸግም ነገር የብሉን። ስለዚ ጠንቂ እቲ ንፋስ ክኸውን ከሎ፣ ሳዕቤን ወይ ውጽኢት ድማ እቲ ሰሰው ምባል ወይ ናብ ሓደ ወገን ምቕናን እቶም ኣእዋም እዩ። ስለዚ ሕጊ ጠንቅን ሳዕቤንን ዝበሃል ኣምር ሓቂ ከም ዝኾነ ሰባት ብኣጽናፍ ዝሰማምዕሉ ጉዳይ ምዃኑ ኣባና ግሁድ እዩ። እቶም ተመራመርቲ መጽሓፍ ቅዱስ ድማ ንህላውነት ኣምላኽ ዘረጋግጽሉ ሓደ መገዲ እዚ ሕጊ ጠንቅን ሳዕቤንን ወይ ጠንቅን ውጽኢትን፣ the law of cause and effect ዝብል መጽናዕቲ እዩ። እቲ መጎተኦም ከም መሰረት ገይሮም ዝጥቀሙሉ ጥቕሲ ካብ መጽሓፍ ቅዱስ ድማ ኣብ ዕብራውያን ምዕራፍ 3 ጥቕሲ 4 ተጠቒሱልና ዘሎ እዩ። እቲ ጥቕሲ ከምዚ ይብል፣ "ቤት ዘበለትሲ ሰራሒኣ ኣለዋ። ቤት ዘበለት ሰራሒኣ ኣለዋ፣ እቲ ንኹሉ ዘዳለወ ግና ኣምላኽ እዩ" ይብል። እዚ ጥቕሲ እዚ ድማ መሰረታውን ሓፈሻውን ዝኾነ ሓቂ እዩ ዝነግር። ማለት ቤትሲ ብዘይ ሰራሒ ባዕላ ቤት ኮይና ክትቀውም ከም ዘይከኣላ ኣእምሮ ዘለዎ ዝሓስብ ሰብ ንኽርድኦ ዓቐብ ኣይኮኖን እዩ። ኩሉ እቲ ንህንጻ ዘድሊ ቀረባት ቀሪብካ፣ እታ ቤት ብድንገት ብዝመጸ ማዕበል ተወሃሂዳን ተዋዲዳን ቤት ኮይና ክትህነጽ እያ ኢልካ ምሕሳብን ምእማንን ናይ ዕሽነት ዕሽነት እዩ። ስለዚ ቤት ቤት ኮይና ክትቀውም ሰራሒ የድልያ እዩ። ሰራሒ ኣለዋ። ከምኡ ኸዓ እዚ ብስርዓት ተዋዲዱን ተወሃሂዱን እተሰርሐ ብዓይንና እንሪኦ ዘለና ኩሉ ፍጥረት ድማ ብድንገት ባዕሉ ዝመጸ ኣይኮነን። ፈጣርን ሰራሕን ኣለዎ። ኩሉ እቲ ፍጥረት ዓለምን ኣብኡ ዘሎን ባዕሉ ብድንገት እዩ ኣብ ህላወ መጺኡ ወይ ተፈጢሩ ዝብል እምነትን ትምህርትን መዕቆሪ ዘይብሉ ፍጹም ዕሽነት ዝኾነ እምነት እዩ። ስለዚ ነዚ ተሰሪዑን ስርዓት ሒዙን ተወሃሂዱን ተዋዲዱን ዘሎ ኩሉ ፍጥረት ኣዋዲዱን ኣወሃሂዱን ሰሪዑን ዝፈጠሮ ኣካል ከም ዘሎ ኣብ ዋጋ ዕዳጋ ዘይኣቱ ሓቂ እዩ። እዚ ኩሉ ፍጥረት ብስርዓት ኣወሃሂዱን ሰሪዑን ዝፈጠረ ኣካል ድማ ንሱ እቲ ፈጣሪ ኩሉ ዝኾነ እግዚኣብሔር ኣምላኽ ኢልና እንጽውዖ ህያው ኣምላኽ እዩ። ኣብ መዝሙር ዳዊት 94 እቲ ዘማራይ ነዚ ሓቂ እዚ ከምዚ ኢሉ ኣረጋጊጹልና ኣሎ። ከምዚ ይብል፣ "እዝኒ ዝተኸለስ ኣይሰምዕን ዶ? ዓይኒ ዝፈጠረስ ኣይርእን ዶ ይብለና። ንእዝኒ ዘቖመ፣ ንእዝኒ ከም ዝሰምዕ ገይሩ ዝሰርሐ፣ እዚ ዘስተንክር ስራሕ ዝገበረ፣ ንቓላት ካብ ኣፍ ሰብ ወፂኡ ሰሚዑ፣ ንድምፂ ሰሚዑ ክፈሊ፣ ፈልዩ ድማ ክፈልጥ ዝገብር፣ እዝኒ ምስ ሓንጎል ተተሓሒዙ ክሰርሕ ዝገበረ፣ ዝፈጠረ፣ መስተንክር ገይሩ ዝፈጠረ፣ ዝተኸለ፣ ከምኡ እውን ዓይኒ፣ ንዓይኒ ዝፈጠረ፣ ንዓይኒ መስተንክርን ድንቅን ገይሩ ዝፈጠረ፣ ዓይንስ ሪኡ ብብርሃን ተሓጊዙ ሪኡ እንታይ ከም ዝኾነ ነገራት ፈልዩ ክፈልጥ፣ ሕብርታት ክፈላሊ፣ ዕብየት ምንኣስ ክፈላሊ ዝኽእል ገይሩ፣ ዘገርምን ዘደንቕን ገይሩ ዝፈጠረ ዓይኒ እግዚኣብሔር እዩ ኢሉ ብዛዕባ ፈጣሪነት ኣምላኽ፣ እቶም ዝፈጠሮም ባዕሉ ከም ዝፈጠሮም፣ ባዕሎም ብኸምኡ ዝመፁ ከም ዘይኮኑ፣ እዝኒ ዝተኸለስ ኣይሰምዕን ዶ፣ ዓይኒ ዝፈጠረ ኣይርእን ዶ ኢሉ ይዛረብ። ስለዚ እቲ ሕጊ ጠንቅን ሳዕቤንን፣ the law of cause and effect፣ ነቲ ኣብ ቅድሚ ዓይንና ተቐጂሉ እንሪኦ እጹብን ድንቅን ዝኾነ ፍጥረት መበገሲ ኣለዎ፣ ፈጣሪ ኣለዎ። ሃዋርያ ጳውሎስ ኣብዚ ንሪኦ ዘለና ክፍሊ ኣብ ኣቴንስ ድማ ኣብቲ ጎቦ ኣሬስፋጎስ ኮይኑ ነቶም ፍላስፋታት ግሪክ ንኤጲቄሮሳውያንን ኣስጦኮሳውያንን ነቲ ህላውነት ኣምላኽ ከርእዮም ከሎ ዘቕረቦ መጎተ ነዚ ሕግን ጠንቅን ሳዕቤኑን ዝብል ሓቂ እተኸተለ እዩ ዝመስል። ሃዋርያ ጳውሎስ ኣብ ጎቦ ኣሬስፋጎስ ኮይኑ ንሰብ ኣቴንስ ክሰብከሎም ከሎ ንስብከቱ ኣምላኽ ከም ዘሎ ብምንጋር እዩ ከፊትዎ። ኣብ ጥቕሲ 22 ኣብ ምዕራፍ 17 ግብሪ ሃዋርያት፣ ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዘርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርሲ፣ እዚ ኸይፈለጥኩም እተምልኽዎ ዘለኹም፣ ንኡ ኣነ እነግረኩም ኣለኹ ይብሎም። ቀጺሉ ድማ፣ እዚ ህያው ዝኾነ ህልዊ ኣምላኽ መን ምዃኑ ክገልጸሎም ጀመረ። ኣምላኽ መን እዩ ክነግሮም ከሎ ኸኣ፣ ኣብ ጥቕሲ 24፣ እቲ ዓለምን ኣብኣ ዘሎን ዝገበረ ኣምላኽ፣ ንሱ ጐይታ ሰማይን ምድርን እዩ እሞ፣ ብኢድ ኣብ እተሃንጸት መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኩሉ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባብሪኦም ድማ ውሱን ዘበንን ድውብ ደረትን ሓገገሎም። እምበኣርስኸ፣ ዓሌት ኣምላኽ ካብ ኮንና፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ ኢሉ ኣዳዕዲዑ ብግልጺ ሰበኸሎም። ሃዋርያ ጳውሎስ ኣብቲ መጀመርያ ኣምላኽ ከም ዘሎ ምስ ኣፍለጦም፣ ሕጂ ድማ ብምቕጻል እቲ ዘሎ ወይ ህልዊ ዝኾነ ኣምላኽ ብፍጡራቱ ደቂ ሰባት ክፍለጥ ዝደሊ ኣምላኽ ምዃኑ ነገሮም። ኣብቲ ዘረብኡ ኸኣ ንሱ እቲ ህያው ኣምላኽ ቀዳማይ ፈጣሪ ከም ዝኾነ፣ ካልኣይ ኣመሓዳሪ ፍጥረቱ ንሱ ከም ዝኾነ፣ ሳልሳይ ኩሉ ነገር ድማ ኣብ ትሕቲ ቁጽጽሩ ወይ ተቖጻጻሪ ኩሉ ከም ዝኾነ፣ ንኹሉ ኸኣ ገላጺ ከም ዝኾነ፣ ዝገልጽ፣ ዘርኢ፣ ዘብርህ ከም ዝኾነ ይነግሮም። እቲ ቀዳማይ ዝነገሮም ፈጣሪ ከም ዝኾነ እዩ ገሊጹሎም። እቲ ዘይተፈልጠ ኣምላኽ ንሱ መን ምዃኑ ክነግረኩም እየ ምስ በለ፣ ብድሕሪኡ ቀጺሉ ዘፍለጦም ንሱ ፈጣሪ ኩሉ እዩ ኢልዎም። ኣብ ጥቕሲ 24 እቲ ዓለምን ኣብኡ ዘሎን ዝገበረ ኣምላኽ እዩ ኢልዎም። ነቶም ኩሉ ፍጥረት ፈጣሪ ከም ዘይብሉ፣ ባዕሉ ናብ ህላወ ከም ዝመጸ ዝኣምኑ ዝነበሩ ኤጲቆሮሳውያንን ኣስጦቆሳውያንን፣ እቶም ፊሎሶፈርስ ናይ ግሪኽ ሰብ ኣቴንስ፣ ጳውሎስ ብትብዓት ኣብ ገጾም እዩ ነቲ እምነቶም ዘነቓንቕን ንምጉባጦም ዘቕንዕን ሓቂ ዝነገሮም። ኣብቲ ስብከቱ ድማ ንዓለምን ኣብኣ ዘሎን ዝገበረ ፈጣሪ ኣሎ ድማ በሎም። እዚ ስብከት ጳውሎስ ንገሊኦም ካብቶም ሰብ ኣቴንስ ከየሕረቖምን ከየናደዶምን ኣይተርፍን እዩ። እዚ ስብከት እዚ ድማ እቲ መሰረታውን መጀመርታ፣ እቲ ቀዳማይን እቲ መሰረታውን መጀመርታን ትምህርቲ እምነት እዩ። እቶም ብህላውነት ኣምላኽ ዘይኣምኑ ክንገሮም ዝግባእ እቲ ቀዳማይ መሰረታዊ ትምህርቲ እምነት ከኣ እቲ ዓለምን ኣብኡ ዘሎን ዝገበረ ኣምላኽ ኣሎ ዝብል ትምህርቲ እዩ ክኸውን ዝግባእ። ሃዋርያ ጳውሎስ ኣብ ቅድም ርኢናዮ ኣለና፣ ምዕራፍ 14፣ ነቶም ዘይኣምኑ፣ ህላውነት ኣምላኽ ዘይፈልጡ፣ ፍርሃት ኣምላኽ ዘይብሎም፣ ኣረመኔ ዝኾኑ ሰባት ክሰብከሎም ከሎ ዝጅምሮ ነቲ ስብከቱ፣ ኣምላኽ ዝፈጠረኩም ኣሎ፣ ዓለምን ኣብኡ ዘሎን ኩሉ ዝፈጠረ ኣምላኽ ኣሎ ኢሉ እዩ ዝጅምሮ። ነቶም ብህላውነት ኣምላኽ ዝኣምኑ ኣይሁዳውያን ኣብ መቓድሶም ከይዱ ክሰብኮም ከሎ ግን ብዛዕባ ህላውነት ኣምላኽ ኣይኮነን ዝምህሮም። እቲ ንሳቶም ዝፈልጥዎ ኣምላኽ እስራኤል ዝበሎን ዝገበሮን ኣብ ትንቢት ተዛረቦን ዝፈጸሞን እናጠቐሰ እናነገረ ኣብቲ ጽሑፋቶም ዘሎ በሪሁ ክረኣዮም እናገለጸ እዩ ነቶም ኣይሁዳውያን ዝሰብከሎም። ነቶም ዘይፈልጡ ከምዞም ኣብ ኣቴንስ ዝረኸቦም መምለኽቲ ጣኦት ዝኾኑ ኣምላኽ የለን ዝብሉ ክሰብከሎም ከሎ ግና እቲ መሰረታዊ ትምህርቲ ዝኾነ ናይ እምነት እቲ ዓለምን ኣብኣ ዘሎን ዝገበረ ፈጣሪ ዝኾነ ኣምላኽ ኣሎ ዝብል ትምህርቲ እዩ ዝነበረ። ዓለም ባዕሉ እዩ ተፈጢሩ ኢሎም ዝኣምኑ ሰባት እቶም ብህላውነት ኣምላኽ ዘይኣምኑ ኣረመኔ ዝኾኑ ሰባት እዮም። ነዚ ኩሉ ኣብ ቅድሚ ዓይኖም ተቐጂሉ ዘሎ እጹብን ድንቅን ዝኾነ ኩሉ ፍጥረት እናረኣዩ ብትረት ልቦምን ብትዕቢቶምን ተደፊኦም እዮም ንህላውነት ኣምላኽ ዝኽሕዱ። ነዚ ኩሉ እጹብን ድንቅን ገይሩ ዝፈጠሮ ኣብ ልዕሊኡ ድማ ዝገዝእን ዘመሓድሮን ኣምላኽ ኣሎ። እቶም ከሓድቲ ህላወ ኣምላኽ ነዚ ኣምላኽ ዝፈጠሮ እጹብን ድንቅን ዝኾነ ፍጥረቱ እናረኣዩ ንኣምላኽ ከየመስግኑስ ዓይኖም ዓሚቶም ብድርቅና ልቦም ተደፊኦም ኣምላኽ የለን ክብሉ እዮም ዝመርጹ። እዚ ክሕደቶም ንህላውነት ኣምላኽ ድማ ብዕላማ እዮም ዝገብርዎ። ስቕ ኢሎም ኣይኮኑን ኣምላኽ የለን ዝብሉ። ነቲ ሓቂ ዓቢጦም፣ ነቲ ሓቂ ኣብ ሕልናኦም ዝነግሮም፣ ነቲ ኣብ ዓይኖም ተቐጂሉ ዘሎ እጹብን ድንቅን ዝኾነ ፍጥረት ኣምላኽ እናረኣዩ ኣምላኽ ኣሎ ከይብሉ እምቢ ዝብሉ ብዕላማ እዮም ከምኡ ዝገብርዎ። ንሓዞ ብዕላማ እዩ። እቲ ዕላማኦም ድማ ተሓታትነት ዘይብሉ፣ ቀይዲ በተኽ ዝኾነ ኢሞራላዊ ግብሪ ንኽገብሩ፣ ገደብ ዘይብሉ ፍኑው ዝኾነ ህይወት ምእንቲ ክነብሩ እዮም ኣምላኽ የለን ዝብሉ። ናይ ሞራል መዐቀንን መበገሲኡን እግዚኣብሔር ከም ዝኾነ ኣባና ግሁድ እዩ። ብዘይ እግዚኣብሔር ኣምላኽ ሞራል ዝበሃል፣ ጽድቂ ዝበሃል፣ ሰናይ ዝበሃል፣ ግሩም ዝበሃል ብዘይ ኣምላኽ ክህሉ ኣይክእሉን እዩ። ንሱ ፍጹም ጻድቕ ስለ ዝኾነ፣ ኩሉ ግብሪ ጽድቅን ሰናይ ግብርን ሞራልን ምንጩ ንሱ እግዚኣብሔር እዩ። ኩሉ ሞራላዊ ግብሪ ዝዕቀንን ዝፍረድን ድማ ብኣምላኽ እዩ፣ ብኡ እዩ ዝፍረድ። ስለዚ ገደብ ዘይብሉ ፍኑው ዝኾነ ህይወት መታን ክነብሩ ኢሎም እዮም ነቲ ምንጪ ሞራላዊ ህይወት ዝኾነ ፈጣሪ ኩሉ ዝኾነ ኣብ ኩሉ ፍጥረቱ ድማ ዝገዝእ ኣምላኽ ፈጺሞም ካብ ሓሳቦም ዘውፅእዎ። ደፊሮም ድማ ኣምላኽ የለን ዝብሉ። ነዚ ሓቂ እዚ ድማ እቲ ዘማራይ ዳዊት ማለት እዩ ኣብ መዝሙሩ ምዕራፍ 14 ከምዚ ገይሩ ገሊፅዎ ኣሎ። ምዕራፍ 14 ጥቕሲ 1 ዓሻስ ብልቡ ኣምላኽ የልቦን ይብል። ዘገርም ነገር እዩ። ኩሉ ግዜ እንጠቕሶ ጥቕሲ እዩ። ዓሻ ብልቡ ኣምላኽ የለን ይብል። ብድሕሪኡ ዘሎ እቲ ጥቕሲ ቀጺልና እንድሕር ኣንቢብናዮ ንምንታይ እዩ እቲ ዓሻ ኣምላኽ የለን ዝብል? ብዕላማ እዩ ኣምላኽ የለን ዝብል። ገለ ክገብር ስለ ዝደለየ እቲ ናብራ ህይወቱ ከምቲ ንሱ ዝደልዮ ፍታው ልቡ ከምኡ ክገብር ዝሓቶን ዝኽልክሎን ዓንቀጽ ዝገብረሉን ዘይብሉ ኮይኑ ፍኑው ምእንቲ ክኸውን እዩ ኣምላኽ የለን ዝብል። ዓሻ ብልቡ ኣምላኽ የልቦን ይብል ምስ በለ ብልሽዋት እዮም። ፍንፉን ግብሪ ይገብሩ። ሓደ እኳ ሰናይ ዝገብር የልቦን ኢሉ ኣምላኽ የልቦን ዝብሉስ ብልሽዋት ምእንቲ ክኾኑ ፍንፉን ግብሪ ከይተኸልከሉ ሕልኖም ዘይነቕፎም ኮይኖም ምእንቲ ድላዮም ክገብሩ ሰናይ ዘይገብሩ ምእንቲ ክኾኑ ከልካሊ ኣብ ትእምሮኦም ሲ እዚ ጌጋ እዩ፣ ኣብቲ ሕልኖኦም እዚ ጌጋ እዩ ዝብሎም ዘይብሎም ፍንዋት ምእንቲ ክኾኑ ኢሎም እዮም ኣምላኽ የለን ዝብሉ። እቶም ኣብ ዘመን ነቢ ኤርምያስ ዝነበሩ ደቂ እስራኤል ኩሉ ብልሽውናን ኩሉ ሓጢኣትን ከም ድላዮም ክገብሩ ኢሎም ሲ ኣምላኽ የሎን፣ ዝደለናዮ ክንገብር ኢና፣ ዝእውደናን ዝሓተናን ከ መን እዩ ኢሎም ከም ተዛረቡ ኤርምያስ ኣብቲ ትንቢቱ ገሊጽዎ ኣሎ። ዓስብቲ ክሕደቶም ንኣምላኽ ከኣ ዘይተኣደነን መሪርን መቕጻዕቲ ካብ ኣምላኽ ኣምጺኡሎም ነበረ። ኤርምያስ ምዕራፍ 5 ካብ ጥቕሲ 12 ከነንብብ ከለና ከምዚ ይብል። ጥቕሲ 12ን 13፣ እዚኣቶም ከኣ እግዚኣብሔር የሎን፣ ክፉእ ኣይክወርደናን እዩ፣ ሰይፍን ጥሜትን ኣይክንርእይን ኢና፣ ነቢያት ንፋስ ክኾኑ እዮም፣ ብኣታቶም ዝዛረብ ከኣ የልቦን፣ ከምኡ ንርእሶም ይኾኑ ኢሎም ንእግዚኣብሔር ክሓዱ ይብለና። ከም ድላይና ክንከይድ ኢና ኢሎም ክኸዱ ስለ ዝደለዩስ ክጅምሩ ከለዉ እግዚኣብሔር የለን ኢሎም ጀሚሮም ሞ ደቂ እስራኤል። ኣምላኽ የለን፣ መዓት ኣይክወርደናን እዩ፣ ሰይፍን ጥሜትን ኣይክመጸናን እዩ፣ ነቢያት ንፋስ ክኾኑ እዮም፣ ዝዛረብዎ ነገር የብሎምን፣ ብኣታቶም ኣምላኽ ኣይዛረብን እዩ፣ የለን፣ ዝዛረቦም የለን ኢሎም ኣዳዕዲዖም ተዛሪቦም። ኤርምያስ ሰሚዕዎም፣ እግዚኣብሔር ከኣ ሰሚዕዎም። እዚ ኩሉ ኣምላኽ የለን ክብሉ ዝገበሮም ነቲ ናይ ስጋ ርኽሰት ከም ድላዮም ሓታቲ ዘይብሎም ቀይዲ በተኽ ኮይኖም ሞራላዊ መዐቀኒ ዘይብሎም ኣብቲ ፍኑ ዝኾነ ህይወት ፍኑ ኣብ ሓጢኣት ዝተጨማለቐ ህይወት ምእንቲ ክነብሩ ከም ድላዮም ዝወቕሶም ሕልኖኦም ዝኸሶም ዘይብሎም ኮይኖም ከም ድላዮም ነቲ ሓጢኣት ምእንቲ ክቆማጥዕዎ እዮም ኣምላኽ የልቦን ዝብሉ። እዚ ሓቂ እዚ ሓቂ እዩ፣ ሕጂ እውን ሓቂ እዩ። ሰባት ኣምላኽ የልቦን ክብሉ ከለዉ ንምንታይ ከም ዝኾነ ብድሕሪኡ እቲ ክገብርዎ ዝደለዩ ኩሉ ኣብ ሕልኖኦም ንምንታይ ትገብር ዝብሎም ከሳሲ ከም ዘይብሎም ኮይኖም ምእንቲ ክመላለሱ እዮም። ነዚ ሓቂ እዚ እውን ኣብቲ ንኤፌሶን ዝጸሓፈሎም መልእኽቱ ሃዋርያ ጳውሎስ ከምዚ ገይሩ ኣቐሚጥዎ ኣሎ። ንሳቶም እቶም ኣምላኽ የሎን ዝብሉ ብሰሪ ትሪ ልቦምን በቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ይብለና። ብፍጹም እቲ ሕልንኦም ይመውት። ኣምላኽ የለን ኢሎም ንኣምላኽ ኣርሒቖሞ እዮም። ካብ ህይወት ኣምላኽ ተቖሪጾም እዮም። ኣእምሮኦም ጸልማት እዩ። ብድንቁርና፣ ብናይ ትምህርቲ ናይ ዓለም ዘይኮነ፣ በቲ መንፈሳዊ ድንቁርና ከኣ ተዓጽዮም። ብዛዕባ መንፈሳዊ ነገር ዘይፈልጡ ኮይኖም፣ ከምዚ ስለ ዝኾኑ ርኽሰት ንምግባር ንዕብዳን ተለቁ ይብለና። ከም ተፈነው። They become crazy። ንዝኾነ ዓይነት ርኽሰት ንምግባርሲ ደረት ዘይብሎም፣ ድሕዝ ነገር ዘይብሎም ኮይኖም ፍንዋት እዮም ዝኾኑ። ስለዚ ህያው ኣምላኽ የለን ዝብል መንፈስ እቲ ዕላማ ናበይ ከም ዝኾነ፣ ዓሻስ ብልቡ ኣምላኽ የልቦን ይብል፣ ብልሽዋት እዮም፣ ፍንፉን ግብሪ ይገበሩ፣ ሓደ እኳ ሰናይ ዝገብር የሎን ኢልና እቲ ዕላማኦም እንታይ ከም ዝኾነ ንሓዞ። ኣብዚ ሒዝናዮ ዘለና ዘመን፣ 21 ክፍለ ዘመን፣ ዓለምን ኣብኡ ዘሎን ዝፈጠረ ህያው እግዚኣብሔር ኣሎ ዝብል እምነትን ትምህርትን ዘይቅበልዎን ዘቃልልዎን ዝኽሕድዎን ሰባት ኣዝዮም ብቑጽሪ ብዙሓት እዮም። ሰባት ኣብ ክንዲ በቲ ዘይልወጥ ፍጹም ሓቂ ዝኾነ ህላውነትን ፈጣርነትን እግዚኣብሔር ዝኣምኑ፣ በቲ ውጹእ ሓሶት ዝኾነ ፍጥረት ኩሉ ውጽኢት እቲ ኢቮሉሽን እዩ ዝበሃል ቲዮሪ ወይ ስነ ሓሳብ ክኣምኑ እዩ ዝቐለሎም። እንተኾነ ግና እቲ ኢቮሉሽን ዝበሃል ቲዮሪ እምበር፣ ስነ ሓሳብ እምበር፣ ሳይንስ እውን ኣይኮነን። መርትዖን መረጋገጽን ጭብጥን እውን የብሉን። ማለት ኢቮሉሽን ብጭብጢ ክረጋገጽ ዘይተኻእለ፣ ማይ ዘይዓቁር ቀዳድ ዝኾነ ፍልስፍና እቶም ከሓድቲ ህላውነት ፈጣሪ እዩ። እቶም ሰዓብቲ ኢቮሉሽን ነቲ ትምህርቲ ኢቮሉሽን ሓቂ ከም ዝኾነ ንኸረጋግጹሉ ኢሎም ዘቕረብዎም ጭብጥታት ከኣ ተገልቢጦም ንህላውነት ፈጣሪ ዘረጋግጹ መርትዖ ኮይኖም እዮም ተረኺቦም። እቲ ሓቂ ግና ከምቲ ሃዋርያ ጳውሎስ ንሰብ ኣቴንስ ዝመስከረሎም፣ ንዘይተፈልጠ ኣምላኽ ኢልኩም እተምልኽዎ ኣነ ክነግረኩም ምስ በሎም፣ ንዓለምን ኣብኣ ዘሎን ዝገበረ ሓደ ኣምላኽ ከም ዝኾነ ነገሮም። እዚ ሓቂ ዝኾነ ትምህርቲ እግዚኣብሔር እዩ። ንኹሉ ዝፈጠረ ሓደ ኣምላኽ ከም ዘሎ ቅዱስ ጽሑፍ ሓንሳእ ዘይኮነ ደጋጊሙን ኣዳዕዲዑን እዩ ዘፍልጠና። መጽሓፍ ቅዱስ ድማ ብምግላህ ኣምላኽ ንቅዱሳን እተዋህበ፣ መንፈስ ቅዱስ ነፊስዎ እተጻሕፈ፣ ፍጹም ጌጋ ኣልቦ ዝኾነ መጽሓፍ እዩ። እቲ ቅዱስ ጽሑፍ ሓቂ እዩ። ካብ እግዚኣብሔር ዝመጸ እዩ። ብዛዕባ ህላውነት ዝዛረቦ፣ ብዛዕባ ፈጣሪነት እግዚኣብሔር ዝዛረቦ መጽሓፍ ቅዱስ ሓቂ እዩ። ሓቂ እዩ። ካብ ኣምላኽ ዝመጸ እዩ። ኣብ ልዕሊ ዝኾነ ይኹን ናይ መወዳእታ ቃል ክሕልፍ ምሉእ ስልጣን ዘለዎ ኸኣ ቃል ኣምላኽ እዩ። መጽሓፍ ቅዱስ ንኹሉ ዝረአን ዘይረአን ዝፈጠረ ህያው ኣምላኽ ከም ዘሎ ኣዳዕዲዑ ኣፍሊጡና ኣሎ። ንቓል ኣምላኽ ወይ ትኣምኖ ወይ ኣይትኣምኖን። ንቓል ኣምላኽ እንተዘይኣሚንካዮ ንህላውነት ኣምላኽ እውን ኣይትኣምኖን። ንህላውነት ኣምላኽ እንተዘይኣሚንካ ንቓል ኣምላኽ እውን ኣይትኣምኖን። እተፈረድካ ኢኻ ትኸውን። እተኾነንካ ኢኻ ትኸውን። ስለዚ ኣምላኽ ኣሎ። እቶም ኣምላኽ ዘይፈልጡ ከይዕሹ ምኽሪ የድልዮም፣ ማዕዳ የድልዮም። ነቲ ርእሶም፣ ነቲ ፍጥረቶም ሪኦም፣ ንሓንጎሎም፣ ንዓይኖም፣ ንእዝኖም፣ ነእዳዎም፣ ንኹሉ ኣካላቶም ርእይ ኣቢሎምሲ፣ እዚ ድንገት እዩ ጥብ ኢሉ ዝመጸ ክብሉ ኣብ ልቦም ተዝምለሱ እሞ፣ ፈጣሪ ልዕሊ ኩሉ ዝኾነ፣ መዘና ዘይብሉ ጥበብ ዘለዎ፣ ኩሉ ከኣሊ ዝኾነ እግዚኣብሔር፣ ኣብ መወዳእታ ኸኣ ጸብጻብ ዝቕበል፣ ንኹሉ ዝጸባጸብ፣ ንኹሉ ፍጥረቱ ኣብ ሚዛን ዘቕርብ፣ ኣብ ፍርዲ ዘቕርብ ኣምላኽ ከም ዘሎ እንተዝፈልጡ እሞ እንተዝምለሱ ምን ምሃበ? ክብሪ ንእግዚኣብሔር ይኹን። እግዚኣብሔር ብቓሉ ገይሩ እቲ ኩሉ ግብርታቱ ኣብ ምድሪ እንሪኦ ግብርታት ክብሪ እግዚኣብሔር የዘንቱ ምዃኑ፣ ብኣምላኽ እተፈጠረ ምዃኑ ኣብቲ ዝመጽእ ግዜ ካብዛ ደው ዝበልናላ ክፍሊ ጀሚርና ክንቅጽሎ ኢና። ንሕጂ ግና ሰዓትና ስለ ዝኣኸለ ኣብዚ ክንውድእ ኢና። ሓጺር ጸሎት ጸሊና ክንፈላለ ኢና። እግዚኣብሔር ይባርኽኩም። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ መዓልቲ እዚ ስለ ዝለኣኽካልና ህያው ዝኾነ ቃልካ ነኽብረካ። ወእግዚኣብሔር ኣምላኽና፣ መመሊስካ ቃልካ ክትከፍተልና፣ ክተብርሃልና፣ ኣብ ውሽጢ ቃልካ ተሰዊሩ ዘሎ ምስጢር ከተርእየና፣ ኣዒንቲ ልብና ክትከፍተልና፣ ደጋጊምካ እግዚኣብሔር ጎይታ ሰራዊት ብመንፈስካ ናብ ሓቂ ኣቢልካ ክትመርሓና፣ ከምቲ ዝበልካዮ ብወድኻ ብየሱስ ክርስቶስ፣ ንሱ ምስ መጸ ብዛዕባይ ክምስክር እዩ፣ ንሱ ምስ መጸ ናብ ኩሉ ሓቂ ክመርሓኩም እዩ፣ ንሱ ምስ መጸ ኣነ ዝነገርኩኹም ዘበለ ከዘክረኩም እዩ ኢልካና ኢኻ እሞ፣ እዚ ተስፋ እዚ ኣባና ክውን ይኹን። እቲ ህያው መንፈስካ ነቲ እተነግረና ኩሉ የዘክረና፣ ናብ ኩሉ ሓቂ ኸኣ ይምርሓና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ስለ ዝነበረና ግዜ ኣዚና ነመስግነካ። ሕጂ ኸኣ ካብዚ ወጺእና ክንከይድ ከለና መገድና ኩሉ ንኣኻ ንበካ። ካብ ኩሉ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ እግዚኣብሔር ቤት ሓጎስ፣ ቤት ፍቕሪ፣ ቤት ኣምልኾ፣ ቤት ጸሎት፣ ቤት መዝሙር ግበረልና። ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን።